سلام كبرات تخاتلتي نحجاب استدالو زينتات مونغو حيلتات ايرتران تግራይን ዝተኻየደ ኩናት አመልኪቱ ወፂ ዘሎ ሓድሽ ሓበሬታ አባ ሙሴ ዘርአይ ናጽ አዝብል ፍርድ ምርካቡ ድሮን ንምግዛእ ሽልማታት ሸጣት ጉጅለ ባህሊ ዩክሬን ኣብ ህንዲ ብሰንኪ ቅትለት ፍሉጥ ድምጻዊ አጋጢም ዘሎ ኩነታትን ካልእን ዘደስስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጠውቁን ብኽብሪ ይዕድመኩም ኣብ ዓዲ ጣልያን ንብዙሓት ንማእከላይ ባሕሪ ሰጊሮም ናብ ኤውሮጳ ከኣትው ዝፍትኑ ኤርትራውያን ስደተኛታት ብሂወት ክድሕኑ ዝሕግዝ ኣባ ሙሴ ዘርአይ እቲ ኣብ ልዕሊኡ ተመሲሪቱ ዝጸንሐ ምስ ዘይሕጋዊ ምስጋር ስደተኛታት እተሓባበሪ ኢኻ ዝብል ክሲ ውድቕ ኮይኑ ድሕሪ ናይ 57 ኣዋርሒ ትፅቢት መወዳእትኡ ዝኾነ ገበን ዘይብሉ ናጻ ተባሂሉ ኣባ ሙሴ ዘርአይ ኣብቲ ክሲ ቀሪብሉ ናብ ቤት ፍርዲ ቀሪብሉ ዝነበረ ግዜ ብመሰረት ዘይብሉ ክስታትን ጸለመን እዩ ዝተፈላለየ ክስታት ክቐርበሉ ተራእዩ ዝነበረ ኣብ ኣስመራ ተወሊዱ ዝዓበየ ኣባ ሙሴ ዘርአይ ነቲ ብዓቃቢ ክስታቱ ከም ዝተደምሰሰሉ ዝገልጽ ሓበሬታ ብመንገዲ ጠብቁ ከም ዝተቀበሎ ማዕከና ዜና ዓዲ ጣልያን ዝጸሓፋ ኮይነን እቲ ኣብ ልዕሊ እዚ ኣብ ዓመተ 2015 ንሽልማት ኖቤል ሰላም ተሓጺ ዝነበረ ኣባ ሙሴ ዝቐረበ ጥርዓናት ከኣ ኣብ ዓመተ 2017 ይጀሚሩ ኣብዚ ሕጂ ሓሊፉ ዘሎ ውሳነ ከኣ ኣባ ሙሴ ዘርአይ ብዛዕባ እቲ ዝተኸሰሰሉ ጉዳይ ዝኾነ ኣፍልጦ ከም ዘይብሉ ዝሕብርን ናጻ ከም ዝተባሃለ ዝገልጽን እዩ ነዚ ውሳነ ተኸቲሉ ከኣ ብኢጣልያዊት ካቶሊካዊት ጋዜጣ ኢቬምኔሬ ኣብ ዝተዘርግሐ መግለጺ ኣባ ሙሴ ዘርአይ በተዘጋጠመ ሕጂ ናጻ ተባሂሉሉ ዘሎ ጉዳይ ዝኾነ ቂምታ የብሉን ድሕሪ ምባል ኣባ ሙሴ ዘርአይን ነፍሱ መንፈሳዊ ውልቀ ሰብ ኢሉ ከም ዝገልጻ ድሕሪ ቁርብ ኣዋርሒ ከኣ ኣብ ካናዳ ንዝርከቡ ዜጋታት ኣገልግሎት ክህብ ናብታ ኣብ ሰሜን ኣሜሪካ ትርከብ ሃገር ክኸይድ ከም ዝኾነ ተገሊጹሎ ብተወሳኺ ኣባ ሙሴ ዘርአይ ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ መግለጺ ኣነ ዝሓብኦ ነገር ነይሩኒ ኣይፈልጥን እዩ ምክንያቱ ኩሉ ግዜ ብብርሃን ፀሓይን ብምሉእ ሕጋውነት እየ ዝሰርሕ ነይረ ኩሉ ግዜ ጸብጻባት ረድኤት ናብ ትካል ስደተኛታት ውድብ ሕቡራት ሃገራት ይሰድድ ነይረ ከምኡውን ኣብተን ስራሕ ኩለን ዓመታት ናብ ከም ዶክተራት ብዘይዶብ ሲዎች ሞዋስን ዎች ዘሜድን ዝኣመሰሉ ትካላት ጸብጻባት ረድኤት ይሰድድ ነይረ ብምባል እዩ ኣባ ሙሴ ዝኾነ በደል ከም ዘይፈጸመን በቲ ናጻ ገይርዎ ዘሎ ውሳነ ከኣ ሕጉስ ምዃኑን ዝገለጸ ሰራዊት ኤርትራ ኣብ ልዕሊ ሓይልታት ትግራይ መጥቃዕቲ ከም ዝፈጸሙ ሓደ ካብ ላዕለዎት መራሕቲ ትግራይ ከሲሱ ኣባል መሪሕነት ትግራይ ጌታቸው ረዳ ኣብ ትዊተር ኣብ ዘርግሖ ሓበሬታ ገለ ኣህታት ሰራዊት ኤርትራ ብ24 ግንቦት ኣብ ከባቢ ዓደ ውዓላ መጥቃዕቲ ከም ዝፈጸሙን እቲ መጥቃዕቲ ብሓይልታቶም ከም ዝበርዓነን ሓቢሩ ብወገን ኤርትራ ብዛዕባ እዚ ጌታቸው ረዳ ዝጠቐሶ ኩናት ዝምልከት ዝተዋህበ መግለጺ እኳ እንተዘየለ ኣብ ዝቐረበ እዋን ግና ህወሓት ንዳግማይ ኩናት ወተሃደራዊ ምድላዋት ይገብር ኣሎ ክብሉ ሰብ መዚ ኤርትራ ክኸሱ ተሰሚዖም ነይሮም እዮም ኣፈኛ መንግስቲ ኢትዮጵያ ዶክተር ለገሰቱሉ ብወገኑ ንቢቢሲ ኣብ ዝሃቦ ቃል ብዛዕባ እቲ ዝተባሃለ ናይ ኤርትራ መጥቃዕቲ ሓበሬታ ከም ዘይብሉ ብምግላጽ ሰራዊት ኤርትራ ግን መጥቃዕቲ ክፍጽም ኣይክእልን ይኽብል ተዛሪቡ ለገሰቱሉ ወሲኹ መራሕቲ ትግራይ ባዕሎም ንኹናት ይዳለዉ ስለ ዘለዉ ንማሕበረሰብ ዓለም ንምድንጋር ዝፈጥሩ ወይ ብምባል ንመግለጺ ጌታቸው ረዳ ክነጽግ ተሰሚዑሎ ጌታቸው ረዳ ኣብቲ ዘርጊሕዎ ዘሎ ጽሑፍ ኣብ ከባቢ ዓደ ውዓላ ሓይልታትና ኣብ ዘካየድዎ ዕውት ጸረ መጥቃዕቲ ኣዛዚ ብርጌድ ዝርከቦም ልዕሊ 300 ዝኾኑ ወተሃደራት ኤርትራ ተቐቲሎምን ቆሲሎምን ብዙሕ ብረት ድማ ማሪኽና ክብል እንከሎ ሓይልታት ኤርትራ ኣብ ዝሓለፈ ክልተ መዓልታት ኣብ ከባቢ ሸራሮውን ደብዳብ ከም ዝፈጸሙ ከሲሱሎ ሰራዊት ኤርትራ ብተወሳኺ ኣብ ከባቢ ባድመ ፍሉይ ቦታ ዓዲ ሓረት ደብዳብን መጥቃዕትን ከም ዝገበረውን ሓደ ሽሙ ክጥቀስ ዘይደለየ ላዕለዋይ ኣዛዚ ሓይልታት ትግራይ ንማዕከን ዜና ቢቢሲ ገሊጹ ጌታቸው ረዳ ኣብ ጽሑፉ ብተወሳኺ እዚ ስርዓት ነቲ ዞባ ኣብ ዘይቋርጽ ግጭት ንምእታውን ሰላም ንምምጻእ ዝካየድ ዘሎ ሓቀኛን ትምኒታውን ሰላም ንምዕንቃፍ ዘይገብሮ ከም ዘየለ ዘነጽር እዩ እቲ ስርዓት ነቲ ሒዝዎ ዘሎ ኣካይዳ ክቕይር ማሕበረሰብ ዓለም ኣብ ልዕሊኡ ጸቕጢ ክገብር ሓላፍነቱ እዩ እቲ ስርዓት ንጸበባ ህዝብና ከናውሕ ትሚልና ክንሪኦ ግና ፈቃደኛታት ዘይምዃንና ደጊምና ነረጋገጽ ክብል እዩ ጽሒፉ ዘሎ ኤርትራ ኣብቲ ንኣስታት 2 ዓመታት ዝቐጸለ ኩናት ትግራይ ብምእታው ሓይልታታ ኣብ ጎኒ ሰራዊት ኢትዮጵያ ብምስላፍ አንጻር ሓይልታት ትግራይ ከም ዝተዋግአት ይፍለጥ ኣብዚ ቀረበ እዋን ከኣ ብወገን ኤርትራ መንግስቲ ኢትዮጵያን መራሕቲ ትግራይን ክወሃብ ዝጸንሐ መግለጺታት ዳግማይ ውግእ ከይውላዕ ስግኣታት ፈጢሩ ይጸኒሑ ብወገን መንግስቲ ኢትዮጵያን ክልላዊ መንግስቲ ትግራይ ዝተወስደ ሰብኣዊ ምቁራጽ ተጻብኦታት ተዛማዲ ህድኣት ክፈጥር ትጽቢታት ተገይሩሉ እኳ እንተነበረ ሰብኣዊ ረድኤት ብዘይገለ ጸገምን ብስሩዕን ናብታ ኣብ ዕጽዋት ትርከብ ክልል ትግራይ ክኣቱ እንተዘይክኢሉ ነቲ ዕጽዋ ንምኽፋት ወተሃደራዊ ስጉምቲ ከም ዝወስዱ ግና መራሕቲ ትግራይ ከጠንቅቑ ጸኒሖም እዮም ኣብ ትግራይ ጀሚሩ ናብ ክልላት ዓፋርን ኣምሓራን ሰፊሕ ኩናት ትግራይ ኣብ ሰሜን ኢትዮጵያ ሰፊሕ ምፍንቓል ዝርከቦ ሰብኣዊ ቀለውላው ኣኸቲሉ ከም ዘሎ እዩ ዝፍለጥ
ኣብ ሰሜናዊ ክፋል ህንዲ ግዝኣት ፑንጃብ ናይ ጸጥታ ሽፋን ድሕሪ ምቁራጹ ሓደ መዓልቲ ድሕሪ መጽናሕ ዝተፈጸመ ቅትለት ሓደ ህቡብ ድምጻዊ ሓያል ቁጥዕ ህዝቢ ፈጢሩ ከም ዘሎ ተገሊጹ። እዚ ሺብዱብ ሲንግ ሲድሁ ብህዝቢ ድማ ሲድሁ ሙስ ተባሂሉ ዝፍለጥ ድምጻዊ ትማሊ ሰንበት ኣብታ ግዝኣት እናተጓዓዘን ከለዩ መንነቶም ብዘይተፈልጡ ሰባት በጢት ተሃሪሙ ዝተቐትለ። ኣብቲ እዚ ወዲ 28 ዓመት ድምጻዊ ዝተቐትለሉ ህሞት ከዓ ክልተ ምስኡ ዝነበሩ ከም ዝቆሰሉ ተገሊጹሎ። እቲ ቅትለት ከዓ ሕጂ ኣብታ ግዝኣት ሓያል ፖለቲካዊ ምንዓብ ከስዕብ እንከሎ መራሕቲ ተቃወምቲ ውድባት ድማ ንመንግስትን ፖሊስን ክነቕፉ ይረኣዩ ኣለዉ። ሓላፊ ፖሊስ እታ ግዝኣት ቪኬ ባውራ ብሰንበት ኣብ ካናዳ ዝመደበሩ ጉጅለ ገበን ሓላፍነት ናይቲ መጥቃዕቲ ከም ዝወሰደ ገሊጹ ነይሩ እዩ። ስድራ ቤት እቲ ድምጻዊ ግን ነቲ ቅትለት ብዘይግቡእ ምርመራ መሰለኽ ጉጅለታት ገበን ብምትእሳሩ ነቲ ሓላፊ የቕሬታ ክሓትት ሓቲቶም ኣለዉ። ምዚ ጉዳይ ብዝተሓዝ ሰበስልጣን ፖሊስ ከም ዝበልዎ ግን ቅድሚ እቲ ዝመጽእ ዓመት ዝኽሪ ናይ ኣካታዒ ዝኾነ ስርሒት ብሉስታር ማለት ሰራዊት ህንዲ ኣብ ዓመት 1984 ኣብቲ ኣዝዩ ቅዱስ መቅደስ ሲቕ ዘጥቅዕሉ እዋን ዝዝክሩሉ ግዜ ንጸጥታ ዝያዳ ኣባላት ንምውፋር ብዝብል ዕላማ ከምኡ ድማ ንፍሉያት ሰባት ልዕሊ ተራ ዜጋታት ዝግበር ሓለፋ ናይ ሓለዋ ንምቁራጽ ብዝዓለመ እቲ ናይ ጸጥታ ሽፋን ከም ዝጎድል ከም ዝተገብረ እዮም ገሊጾም። እቲ መንግስቲ ዝወሰደ ስጉምቲ ግን ኣስማት ናይቶም ኣብቲ ዝርዝር ዝኣተዉ ሰባት ኣብ ማሕበራዊ መራኸቢታት ምስ ተቓልዐ ገለ ሰባት ኣብ ህይወቶም ንዘጋጥም ስግኣት ከም ዝዕበየ እዮም ዘመልክቱ። ሰበስልጣን እቲ ዞባ ብቅትለት ሙስ ከም ዝሰንበዱ ብምግላጽ እቶም ገበነኛታት ክቆጽዑ ምዃኖም ቃል ክኣትዉ ከለዉ ኣብ ገለ ከባቢታት እታ ግዝኣት ተቃውሞታት ምስ ተለዓለ ድማ ህዝቢ ሰላምን ጸጥታን ክሕሉ ኣተሓሳሲቦም ኣለዉ። ኣብዚ ዓመታዊ ውድድር ደርፊ ዩሮቪዥን ዝተዓወተት ዩክሬናዊት ጉጅለ ካሉሽ ኦርኬስትራ ነታ ዝተዓወተታ ሽልማት ንዩክሬን ዝኸውን ገንዘብ ክትረክብ ኣብ ዝተገብረ ጨረታ $900,000 ሸይጣታ። እቲ ክሪስታል ማይክሮፎን ዝኾነ ሽልማት ሸጥካ ዝተረኽበ ገንዘብ ከዓ ንሰራዊት ዩክሬን ሰብ ኣልቦ ነፈርቲ ንምዕዳግ ዝዓለመ ከም ዝኾነ ኣብቲ ዝተገብረ ጨረታ ተገሊጹ ነይሩ እዩ። እዚ መሸጣ ከዓ ምስቲ እታ ጉጅለ ባህሊ ኣብ በርሊን ኣብ ኣፍ ደገ ብረንደንበርግ ኣብ ዝተኻየደ ናይ ግብረ ሰናይ ምዝንጋዕ ምቕራባ ዘጋጠመ እዩ። ኣብቲ ምዝንጋዕ ዝተኣከበ ገንዘብ ከዓ ንሕክምና ክንክንን ቀረበን ዝኸውን ከም ዝኾነ ተገሊጹሎ። ኣብቲ ምዝንጋዕ ቃሉ ዘስምዐ ኣባል እዛ ጉጅለ ባህሊ ዝኾነ ኦሌህ ፒስዩክ ሰባት ነቲ ብውሕዱ 4031 ሲቪላውያን ዝሞቱሉን 4735 ድማ ዝቆሰሉሉን ኩናት ከይለምድዎ ጻውዒት ኣቕሪቡ። ከም ዝፍለጥ ሩስያ ንዩክሬን ካብ እትወረራ ትሒዛ ልዕሊ 14 ሚልዮን ዩክሬናውያን እዮም ካብ ገዝኦም ክሃድሙ ክግደዱን ከለዉ ከተማታትን ንኣሽቱ ዓድታትን ዩክሬን ድማ ናብ ፍርስራስየን ተቐይረን ዘለዋ። እቲ ኣባል እታ ጉጅለ ባህሊ ብተወሳኺ ሰላም ክሳብ ዝመጽእ እዚ ጉዳይ ኩሉ ግዜ ኣብ ቀዳማይ ገጻት ክህሉ ኣለዎ ዝብል ግምት ኣለኒ ክብል ተዛሪቡ። እዛ ጉጅለ ባህሊ እታ ስቴፋንያ እትብል ደርፋ ፈለማ ንኣደ ፒስዩክ ንምኽባር ዝተጻሕፈት ኮይና ኩሉ ግዜ ብዝተሰብረ ጽርግያታት ናብኻ ክኸይድ እየ ዝብሉ ስምዒታት ዝቕስቅስ ትሕዝቶ ገጥማ ግና ምስቲ ዘሎ ኩነታት ከም ሓንቲ ናይ ሓባር ሽግር እትነግር ደርፊያ ልዑል ንኣዳ ክትረክብ ዝተረኣየት። ማዕከን ዜና ሮይተርስ ሓቢርዎ ከም ዘሎ ከዓ ዩክሬናዊ ኣቕራቢ ቴሌቭዥን ሰርጌይ ፕሪስቴላ ካብ መሸጣታ ሽልማት ዝተኣከበ ገንዘብ 3 ኣብ ዩክሬን ዝተሰርሐ ፒዲ ክልተ ዝዓይነትን ሰብ ኣልቦ ነፈርቲ ንምዕዳግ ከም ዝውዕል ከም ዝገለጸ ሓቢራላ። ኣብዚ ክሳብ ሕጂ ዘይዕረፈ ዘሎ ኩናት ሰብ ኣልቦ ነፈርቲ ብሰራዊት ዩክሬን ከምኡ ድማ ሰራዊት ሩስያ ኣብ መጥቃዕትን ስለያዊ ሓበሬታ ምእካብን ብጻዕቕየን ኣብ ጥቕሚ ዝውዕላ ዘለዋ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።